ዓለም ብዙሓት ሰባት እዮም ነቢሮም። እዞም ሰባት ከኣ ዝተፈላለየ ዓይነት ምስጢራት ህይወት፣ ታሪኽ ይኹን ካልእ ጥቕሚ ዘለዎም ሰነዳት ክእክቡ ክኢሎም እዮም። ነዚኦም ሸለል ተልና ከኣ ወይልና። ሎሚ ዝስምዓካ ቃንዛ ጽባሕ ዝስምዓካ ሓይሊ ይኸውን። ኩሉ ቃልሲ፣ ኩሉ ተስፋ ምቑራጽ፣ ኩሉ ሽግር ኣይባኽንን እዩ። ቃንዛ መምህር እዩ። ጽንዓት ይሃንጽን ንባህርያትካ ይቐርጽ። ህይወት ከቢድ ኮይኑ ምስ ዝስምዓካ፣ ከም ዘይትስበር ነብስኻ ኣዘኻኽራ። ትህነጽ ኣለኻ። ጽባሕ ክትስከሞ እትኽእል ሓይሊ ሎሚ ኣብ ልብኻ ይህነጽ ኣሎ። ንሰዓት ኣይትከታተላ፣ ትገብሮ ደላ ግበሮ። ቀጽል። ግዜ ደው ኣይብልን እዩ፣ ንስኻ እውን ደው ኣይትበል። ዝኾነ ይኹን ብዘየገድስ፣ ሰዓት ንቕድሚት ትግስግስ። ቀጻልነትካ ድማ ንዓወትካ ይውስኖ። ዋላ ብንኣሽቱ ስጉምትታት ንቕድሚት ምኻድ ቀጽል። ምዕባለ ብጽንዓት እምበር ብፍጽምና ኣይህነጽን። ኩሉ ሰብ ኮንሲስተንሲ ወይ ከኣ ቀጻልነት ኢሉ ክዛረበካ ሰሚዕካ ኣለኻ። ክገርመካ ግን ኩሉ ሰብ ቀጻልነት ኣለዎ። ንምንታይ እዩ ጥራሕ እዩ ድምርኮስ? እስኻ ቀጻልነት ኣለካ። ኣብ ህይወትካ መዓልታዊ ትገብሮም ኩሉ ግዜ ሓደ ዓይነት ነገር ኣለዉ። እዚ ኸኣ ቀጻልነት እዩ ንባዕሉ። እዚ ግን ናበይ ይወስደካ? እስኻ ጥራሕ ኢኻ ትፈልጦ። እስኻ ጥራሕ ኢኻ እውን ትውስኖ። ንኣብነት፣ ንግሆ ተሲእካ ኩሉ ግዜ ካብ ዓራትካ ተንስእ። ዓራትካ ኣንጺፍካ ገዛኻ ትኸይድ። ዓራትካ ኣንጺፍካ ስራሕካ ትኸይድ። ስራሕካ ከድካ ገዛኻ ትመጽእ።